power struggle of the two parties lead. Many of the residents of the region are expressing their concern. ቻቸው ደግሞ ኮሬ ነገኛ የሚባለው ገዳይ ቡድን ሳይሆን የራሱ የሰበላው ቡድን መሪ ሆኖና alongside Sierra Leone's fight for economic sovereignty. ሰፋሪው ሴኩሪቲ ማረጋገጥ የስልጣን ጥያቄ አንስተን አይደለም እንደ ህዝብ እየታገልን ያለነው የተጻፈ በኢትዮጵያ ኢንሳይት ተሐተመ article ነውና of the formulation of Somaliland Ethiopia MOU has been completed. Struggle between ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተዩ ሎሚ እውን ኩልና ኣገዳስነት ዘለዎ ክንፈልጦ ከነስተውዕለሉ ትክክለኛ ስጥድስ ክህልወና ዝግባእ ዝበልኮ ብፍላይ ኣብ ዞባና ዘንቀሳቐስ ዘሎ ነገራት ክሪና ሎሚ ኣርሲ ብዓብዩ ንቀርኒ ኣፍሪካ እትትምልከት ያ ክትከውን ኣብ ኢትዮጵያ ውሽጣዊ ጉዳይ ናይ ኢትዮጵያ ምስ ኤርትራ ብዙሕ ዘተሓሓዝ ዘለዎ ወይ ፅልዋ ኣብ ኤርትራ ክህልዎ ዝኽእል ኩነታት ኢና ክንርኢ ስለዚ ኣብ ትግራይ ዝግበር ዘሎ ዝተፈላለየ ብዓብዩ ኢትዮጵያ ዝገብሮ ዘሎ ብዙሕ ዳይናሚክስ ክንሪኢና ምስ ሓደ ዓብይ ቢዝነስማን ኣብ ኢትዮጵያ ትግራዋይ መበቆል ዘሎ ኣብ ዩኤኢ ተኣሲሩ ይበሃል ኣሎ ንዑ ድማ ተጋሩ ብኸመይ ትንትንዎ ኣለዉ ኤርትራ ድማ ብኸመይ ትሪኦ ክንሪኢና ስለዚ ኣምሓሩ ዝብልዎ ዘሎ ኤሊት ናይ ኣምሓራ ኤሊት ናይ ኦሮሞ ኣብን ናቱ ፕሮፓጋንዲስትን ዝብልዎ ዘሎ ብኩሉ መንገዲ ክንሪኢና ላ ይግበሩ ሰፖርት ግበሩ ምስ ድማ ናይ ኣፍሪካ እውን ክንሪኢና ስለዚ መጀመርያ ነቲ ኩሉ መብርሂ ክትኮነና ትኽእል በዚያ ንጀምር ኣብዚያ ሓንቲ ኣገዳሲት ኣርቲክል ረኺበ ኣለኹ ነቲ ኩነታት መእተዊ ክትኮነና ትኽእል እያ ድሕሪኡ ኣብቲ ናይ ውሽጢ ክናቱና ፕሬዚደንት ኢሳያስ ዝበሎ ብዙሕ ነገራትን ክሪኢና ኣብዚ let's go. Where did the power struggle of the two parties lead? Many of the residents of the region are expressing their concern that the power struggle between the Tigray Interim Administration and the TPLF is going on, and the slander campaign against each other is being carried out openly, and the relative ኣመንጎ ኤሊት ናይ ትግራይ ሓደ ንነዊሕ ከዛርብ ዝፀንሐ ብስውር ብዙሕ ግዜ ድማ ብጋሕዲ እውን ዝግበር ዘሎ ፖለቲካዊ ውድድር ክንብሎ ንኽእል ኢና ኣብ ናይ ሓድሕዶም ዘሎ ምትእማን ከምኡ እውን ረብሓ ናይ ሓድሕዶም እውን ዝገራጮ ኮይኑ ዝስማዕ ኩሉ ድማ እቶም ናይ ደገ ሓይልታት ናይ ኣሜሪካ ሓይሊ ንበሎ ናይ ኤውሮጳ ሕብረት ሓይሊ ንበሎ ልዕሊ ኩሉ ድማ ኣብይ ኣሕመድ ንባዕሉ ምስ መን ክውግን ዝደሊ ዘሎ ኣብቲ ናይ ትግራይ ኤሊት ዘሎ ምክንያቱ ዋላ እቲ ትግራይ ከም ሓደ ህዝቢ ወይ ከም ሓደ ወታደራዊ ዓቕሚ ኣብ ጎኑ ገይሩ ኣንፃር ኣምሓራ ክገብሮ ይደሊ እንተሎ ምትእምማን እውን ከም ዘይብሉ ካበይ ስለምንታይ ምትእምማን ዘይብሉ ንዝብል ድማ ሕቶ እውን ዘድልየ ይኮነ እንትማሊ ሓደ ዲቕ ዝበለ ውግእ ካብ ስልጣን ካሊዎ ክሳዕ ክንደይ ውግእ ከም ዝነበረ ደማ ውግእ ስለዚ ንዑ ናይ ትማሊ ረሲዑ ከም ሓደ ፈተውቱ ወይ ደገፍቱ ክድግፍዎ ከለዉ ኣጀንዳ ናቶም እንታይ ከም ዝኾነ ይግንዘብ ከም ዘሎ ወይ ይፈልጥ ከም ዝኾነ ፍሉጥ እዩ ስለዚ ኣብ መንጎ ናይ ትግራይ ኤሊት ዘሎ ውድድር ግን ነብሱ ዝኻለ ብፍላይ ሕጂ ድማ ምዝ ማእሰርቲ ኣብቲ ሓደ በዓል ሃብቲ ወይ ካብ ኢንቨስተር ሚልዮኔር ኣብ ዩኤኢ ወይ ካብ ዱባይ ዝቕመጥ ዝነበረ ብመንገዲ ኢንተርፖል ተታሒዙሎ ዝብልዎ ዘሎ በዓሎም ዝብልዎ ዘሎ ክንሪኢና ናትና መረዳእታ ድማ ክንውስኸሉ ክንፍትን ኢና እስከ ንቐፅል እንታይ እቲ ዝግበር ዘሎ ስትራግል ኣብ መንጎ ህወሓትን ግዝያዊ መንግስቲ ክልል ትግራይ ተባሂሉ ብፕሬዚደንት ጌታቸው ረዳ ዝምራሕ ዘሎ ከምኡ ድማ ህወሓት ብፕሬዚደንት ዶክተር ደብረፅዮን ዝምራሕ ኣብ መንጎ ድማ ናይ ፖለቲካል ኤሊት ቀደም ኣብ ስልጣን ነይሩ ሕጂ ኣብቲ ናይ ህወሓት ሓይሊ ዘየለ ንሱ ብድሕሪ መጋረጃ እንታይ ክገብር ይኽእል ክንርኢ ክንፍትን ኢና peace that has been achieved will not be destroyed. After the ካልእ ድማ ኣብይ ኣሕመድ ጌታቸው ረዳ ኣብ ኢትዮጵያ ፈተነ ቀትለት ተፈቲኑሉ ከም ዝነበረ ዝገልፅ ሓበሬታ ኣሎ ክንሪኦ ኢና እዚ ድማ ካበይ ምዚ ብኸመይ ክተሓሓዝ ይኽእል መን ይፈቲንዎ ናይ ትግራይ ኤሊት እዩ ወይስ ኣብ ኢትዮጵያ ዘሎ ሓይሊ ወይ እውን ካልእ ሓይሊ ስለ ዘሎ እዩ እንደዚ እውን ክንሪኦ ኢና let's go. Bloody conflict between the federal government and the forces of Tigray led to the death, migration and displacement of millions. Relative peace was achieved according to the Pretoria Agreement, but the ongoing እዚ ኣርቲክል ንሪኦ ዘለና ኣብ ዶቸ ቬለ ዝወፀ ዶቸ ቬለ ነቲ ናይ ትግራይ ሓይሊ ዝድግፍ ሓይሊ እዩ ግን ስቲል ዋላት ሜይንስትሪም ሚድያ ዝበሃል እውን ነቲ ናይ ትግራይ ፍልልያ ወይ ከዓ ውድድር ኣብ ስልጣን ፓወር ስትራግል ዝበሃል ዘሎ እዚ ባእሲ ንስልጣን መንጨበተ ዝግበር ዘሎ ርኡይ ኣርእሲ እናኾነ ይመፅእ ከም ዘሎ እዩ ዝንገር power struggle between the Tigray region's interim administration and the leaders of the TPLF
has made many afraid of destroying the peace that has been created. Although the Tigray interim administration has taken the position that government and party work should be done separately since its inception, on the side of the TPLF, ሕጂ ሓደ ካብቲ ኣርእስቲ ዘሎ ብዙሕ ግዜ እውን ክዛረብሉ ዝረአዩ ዶክተር ደብረፅዮን ወይ እውን ናይቲ ህወሓት ኤሊት ዝዛረብሉ እቲ ግዝያዊ መንግስቲ ትግራይ ነቲ ስልጣን ሙሉእ ብሙሉእ ንበይኑ ክብሕቶ ይፍትን ከም ዘሎን ኣብ ተመሳሳሊ ውዕል ፕሪቶርያ ንኸይፍፀም እንቅፋት ይፈጥር ከም ዘሎን ምትኽኻብ ናይቲ ህዝብን ካልኦት ፖለቲካውያን ሓይልታት ተኣኻኺቦም ናብ ስልጣን ናብ ህዝቢ ንምስግጋር እንቅፋት ይፈጥር ከም ዘሎን ነቲ ግዝያዊ መንግስቲ ወይ ድማ ጌታቸው ረዳን ነቲ ምስ ዘሎ መንግስቲ ዝመርሖ ዘሎ መንግስትን ክኸሱ ከለዉ እቲ ናይ ጌታቸው ረዳ ድማ እቲ ህወሓት ዝበሃል ኣብቲ ፖለቲካ ናይ ኢትዮጵያ ወይ ካብ ፖለቲካ ናይ ትግራይ ዋላ እኳ ወግዓዊ ስልጣን ተዘይብሉ ኣብቲ ፖለቲካዊ ፀወታ ንኽመፅእ ነቲ ውዕል ፕሪቶርያ ብምስራዝ ውግእ ክገብር ከም ዝደሊ ወይ እውን ካልእ ኣጀንዳታት ከበጋግስ ከም ዝደሊ ኣብ መንጎኦም ዘይምትእምማን ኣብ ዝለዓለ ጥርዚ ደይብሉ ኣብ ዘሎ ምስ ብዝተሓሓዝ ይመስለኒ ክልተ ኣገደስቲ ቲዮሪታት ወይ ከዓ ምዕባለታት ይወፁ ኣለዉ ንሳቶም ብኩሉ መንገዲ ብመንገዲ ኤሊት ናይ ትግራይ ክንሪኦም ኢና ናተይ ትዕዝብቲ ድማ ክፍትን እየ it is widely said that the interim government is hindering the implementation of the works that should be implemented according to the agreement. Under the pretext of Joint Comat, which allows me to control the temporary administration of the TPLF, he forms a committee and moves to move the temporary administration without his authority and responsibility. ሓንቲ ኣርቲክል ክትከውን ከላ ኔክስ ንሪያ ድማ መጀመርያ ኣብቲ ውሽጣዊ ጉዳይ ናቶም እቲ ብወቅዒ እቶም ኣመሓደርቲ ዝብልዎ ዘለዎ ኣብቲ ቲዮሪታትን ኣብትን ገለን ከያተና ከለና መጀመርያ በቲ ወግዓዊ መግለፂ ናቶም ክንከይድ ኣብዚያ ንጀምር ኣብ ዘለንቀነ ኣዛራቤት ኣርእስቲ ኮይና ዘላ እዚያ እቲ ምክትል ፕሬዚደንት ናይ ክልል ትግራይ ዘሎ ዝበሎ እዩ ትጥቅ አልፈታን የሚል ፍቱ ያለም የለም ትጥቅ ፍቱ ያለ የለም ብውዕል ፕሪቶርያ ዕጥቆም ክፈትሑ ከም ዘለዎም እዩ ዝንገር እቲ ናይ ትግራይ ሓይሊ እቲ ሰራዊት ናይ ትግራይ ወይ ናይ ህወሓት ወይ ከዓ TDF ዝበሃል ዕጥቂ ክፈትሕ ይግባእ እዩ ክሳብ ሕጂ ዕጥቅና ይፈታሕናን ከምኡ ድማ ዕጥቅና ንክንፈትሕ ዝሓተና እውን የለን እዩ ዝብል ዘሎ ሕጂ ኣብዚያ ዝዛረባ ብፍላይ በቶም ኣምሓራ ክሳዕ ክንደይ እዚ ኩነታት እዚ ሕማቅ ስእሊ ከም ዘለዎም ንክንፈልጥ ኢለ ኣብዚ ስምዕዎ ሕጂ ሰፋሪው ሴኩሪቲ ማረጋገጥ የደህንነት ማረጋገጥ እና ሰፋሪው ከተማ ማለት ሰፋሪው ሳይሆን ሶሪ ተፈናቃይ ማለት ነው ከዛ ተፈናቃይ ከተመለሰ በኋላ ደግሞ ጊዜያዊ አስተዳደር እዚህ ላይ የተፈናቀለ ውስጥ ሕጂ እንታይ እዩ ዝብል ዘሎ እዚያ ብእንግሊሽ ተርጉሞም ኣብ ትዊተር የዝርዋ ኣለዉ ነቲ ኢንተርናሽናል ሚድያ ተባሂሉ እቶም ናይ ኣምሓራ ተወለድቲ ኣምሓራ ማለት እዩ እንታይ ማለቶም እዮም ኣብዚ ክዛረብ ከሎ እቶም ተፈናቀልቲ ዝበሃሉ ዘሎ እቶም IDPs ዝበሃሉ ማለት እዩ ንሳቶም ናብቲ ቦትኦም ንኣብነት ንሑመራ ድዩ ንወልቃይት ድዩ እቲ ኣለማጣ ዝበሃል ድዩ ኣውታት ክመፁ ከለዉ ምስ ብረቶም ምክንያቱ ኣካል ናይቲ ህዝቢ ሰራዊት ስለ ዘለዉ ክምለሱ ከለዉ ብረቶም ሒዞም እዮም ክምለሱ ምክንያቱ ዕጥቆም ክፈትሑ ስለዘይግደዱ ዘለዉ ብካልእ ኣዘራርባ ሰራዊት ናይ ትግራይ ከም ህዝቢ ኮይኑ ኣብዘን ቦታታት እዚአን ከኣትዩ እንድሕር ኣብኡ ፋኖ ኣሎ ኮይኑ ወይ እውን ካልእ ዓይነት ሓይሊ ኣሎ ኮይኑ ወግዓዊ ውግእ ኣብ መንጎ ኩነታት ከጋጥም ከም ዝኽእል እዚ ብካልእ ኣዘራርባ ህዝቢ ተፈናቂሉ ዝነበረ ይመለስ ኣሎ ብምባል እንታይ ዝእቱ ዘሎ ሰራዊት እዮም ክእትዉ ማለት እዩ ኣብቲ ቦታት እዚ ከዓ ብወግዒ እቲ ኩነታት ኣብ መንጎ ትግራይን ወይ ከዓ ናይ ትግራይ ሓይልን ናይ ኣምሓራ ሓይሊ ፋኖ ዝበሃልን ዘሎ ኩናት ወግዓዊ ክኸውን እዩ ማለት እዩ ስለዚ ከም ተፈናቀልቲ እዮም ነይሮም እዚኦም ካብቲ ዓዲ ወፂኦም ዝነበሩ እዮም ተባሂሎም ናብቲ ቦታ ክምለሱ ከለዉ ብረቶም ሒዞም ክኣትዉ ተኮይኖም ኣብቲ ቦታ እቲ ድማ ብረት ዝሓዙ ተወለድቲ ናይ ኣምሓራ እንተለዉ ኩናት ሓትት ብወግዒ ንክጅመር ምክንያት ክህብ ከም ዝኽእል ስለዚ እዚ ጉዳይ እዚ ኣብ ነዚ ይከታተሎ ኣሎ ዝኾነ አንጻሩ ይገብር የለን በአንጻሩ ነቲ ናይ ፋኖ ሓይሊ ብኩሉ መንገዲ ይሃርሞ ከም ዘሎ እዩ ዝንገር ስለዚ ናይ ትግራይ ድማ ዕጥቁ ሒዙ ናብቲ ቦታ ክኣቱ ከሎ እቲ ኩናት ኣብ መንጎኦም ዝግበር ናበይ ገፁ ክኸይድ ከም ዝኽእል ንምግማቱ ኣሸጋሪ ይኮነን ንቐፅል ንስማዓዮ የድሮ ታጣቂ የነበረ ማለት አዲስ ትጥቅ አናስታጥቅም ግን ከድሮም ትጥቅ የነበረው አለ እሱ ከነትጥቁ እንደሚመለስ ነው ካልእ ሓድሽ ሓይሊ ከነዕጥቕ ኣይንኽእልን ኢና ወይ ኣይንደልን ኢና እዩ ዝብል ዘሎ ሃውዲ ነው ሓድሽ ዕጥቕ ኣሎ እንድሕሪ ሰራዊት ኣሎ እንድሕሪ ወታደር እንተለዎ ኮይኑ
ዕጥቅን ስንቅን ዝሓዘ ሓይሊ ወተሃደራዊ ዓቕሚ ዘለዎ እንተለካ ኮይኑ ካልኦት ወሲኽካ ክትዕጥቕ ብኸመይ ክፈልጠካ ዝኽእል ብምንታዮም ክፈልጡካ ዝኽእሉ ኦፍኮርስ ብሳተላይት ስእሊ ክትፈልጦ ትኽእል who cares ምክንያቱ ነቲ ናይ ትግራይ ሓይሊ ዝድግፍ እዩ ዘሎ እቲ ምዕራባዊ ዓለም that's why ኤርትራ ብተደጋጋሚ ሎም እውን ሓድሽ ኣርቲክል ወፂኡ ነይሩ ሚኒስትር ሓበሬታ ናይ ኤርትራ የማነ ገብረ መስቀል ድማ ተሪ መልሲ ይብሎም ነይሩ እቲ ኣዲስ ስታንዳርድ ዝበሃል ሓደ ፐብሊኬሽን ናይ ኢትዮጵያ ኣብቲ ኦሮሞ ዝግበር ዘሎ ብሰራዊት ናይ ኤርትራ ዝብል ክሲ ዝኻንታዩ ኤክስተርናላይዝ ነቲ ኣብ ውሽጢ ዓዲ ኢትዮጵያ ዝግበር ዘሎ ካብ ቁፅፅር ወፃኢ ዝኸይ ዘሎ ናይ ደገ ሓይሊ ከም ዘለዎ ከምቲ ተጋሩ ቅድሚ ሕጂ ተኩሶም ቦምባድዮም ገለ ንኤርትራ ዓዲሞም ናብቲ ኩናት ዘእተውዋ ሕጂ እውን ተመሳሳሊ እንታይ ኢና ንርኢ ዘለና ንኤርትራ ኣብቲ ኩነታት እቲ ኢንክሉድ ንምግባር እዚ ሓደ ታክቲክ እንሪኦ ዘለና እዩ ንቐፅል ድሓን የተግባባ ነው አብኛኛው የነባሩ የድሮ ታጣቂ የድሮ ባለትጥቅ ትጥቁ ጋር ከዚህ የሚመለስ የቆየው ትጥቅ የነበረውም ትጥቁን ይዘው ማለት ነው So again እቲ ኩነታት እዚ ናይ ኢትዮጵያ ኩነታት ኣባዝዩ ሓደገኛ ማእዝን ይኸይድ ከም ዘሎ እዚ ድማ ኣነ ናተይ ቲዮሪ ቅድሚ ናብቲ ኣካል ውሽጣዊ ምታብና እዚ ኣብ ምንስማዕያ ድሕሪኡ ኣብቲ ዝተፈላለዩ ትንተናታት ዝወሃቦ ዘሎ እዩ እዚያስ ከንስማዕያ ሕጂ መሪ የህወሓቱን ጌታቸው ረዳን ለማስገደል እቅድ መያዙን የኢትዮ 360 የውስጥ ምንጮች አጋለጡ። ይህን ግድያ እንዲፈጽም የተመቻቸው ደግሞ ኮሪ ነገኛ የሚባለው ገዳይ ቡድን ሳይሆን የራሱ የሰበላው ቡድን መሪ ሆነውና በአብዛኛው መቀመጫውን በአፍሪካ ሀገራት ያደረገው ገዳይ ቡድን መሆኑንም አጋልጠዋል። ጌታቸው ሓደ ቲዮሪ ኣብዚ እንታይ ዝበሃል ዘረባ ይወፃሎ እዚ 336 ዝብል 360 ዝብል ዘውፅኦ ሓበሬታ እዩ ንጌታቸው ረዳ ኣብ አዲስ ኣበባ ቅድሚ ሕጂ ፈተነ ቅትለት ተገይሩሉ ከም ዝነበረ እቲ ዝገብሮ ዘሎ ድማ እቲ ናይ ኦሮሞ ሓይሊ ናይ ቀንፃሊት ሓይሊ ፍልይቲ ሓይሊ እናተባሂላ ወላ ብኢንተርናሽናል ሚድያ እውን ዝተዘርበላ ዘይኮነ ኣብ ካልእ ብተወለድቲ ተጋሩ ወይ እውን በቲ ሓይሊ ናይ ዓድዋ ዝበሃል ቡ ከም ዝተፈፀመ ንኸምስል ዝኽእል ዝነበረ ኣብቲ ንሱ ዝያዳ ዝኸደሉ ሬስቶራንት ወይ ከዓ ኣብኡ ዝበልዓሉን ሰትየሉን ቦታ ብመንገዲ ናቱ ሓደ ፈተነ ተገይሩሉ ከም ዘሎ እዩ ዝንገር ኣነ ናተይ ርዲት ክበኩም ያብዚያ ጉዳይ እዚያ ቀደም ግን ነስማዓዮም እዚ ኩነታት እዚ ክሳዕ ክንደይ መቀመጫውን በአፍሪካ ሀገራት ያደረገው ገዳይ ቡድን መሆኑንም አጋልጠዋል። ጌታቸው ረዳ ሁሌም ወደ አዲስ አበባ ሲመጣ የሚመጣውና የሚዝናናው ሚሊኒየም አዳራሽ ጀርባ በሚገኘው ሶል ማጀት ምግብ ቤት የሚባል ቤት ውስጥ መሆኑንም ያነሳሉ። መቀሌ ላይ ውስኪ ቤት ያለው የመዝናኛው ባለቤት ሰለሞን ጌታቸው ረዳ ዋና ማረፊያና መዝናኛ መሆኑ በዚህ ገዳይ ቡድን በተከታታይ በተደረገ ክትትል መታወቁንና እንደ እቅድ መያዙን ያነሳሉ። እዚ ሕጂ ኣብቲ አዲስ አበባ ዝኸደሉ ጊዜ ንሱ ተመላላሲ ዝጥቀመላ ቦታ አለልዮም ስለያ ማለት እዩ ኣብቲ ቦታቲ ብገበን ከም ዘይመስል ጌርካ ዳይሬክትሊ ንዑ ንኽትሓሲ ፈተነ ይግበር ከም ዘሎ ክልተ ሰለስተ ዓይነት ቲዮሪ ኢና ንርኢ ዘለና ኣብዚ ሓደ አብይ አሕመድ ንዓይ ከም ዝመስለኒ ነዚያ መስማዕያ ንዓይ ዝመስለኒ ክብለኩም እየ I don't have insider information ካብ ውሽጦም ዝወፅእ ሓበሬታ የብለይን ግን ናተይ ትዕዝብቲ ነቲ ኩነታት ትነዊሕ ነቲ ጂኦፖለቲካ ከምኡ ነቲ ኣብ ውሽጢ ዓዲ ዝግበር ዘሎ ኩነታት ይከታተሎ ስለ ዘሎ ናተይ ትዕዝብቲ ክበሳሉ የሰው በላው መሪ ጌታቸው ረዳን ለመግደል ያሰበው የመጀመሪያው መንገድ መርዞ መግደል መሆኑን የውስጥ ምንጮቹ አጋልጠዋል። ያኛው የማይቻል ከሆነ ጌታቸውን ተኩሶ በመምታት መግደል የሚለው ከውሳኔ የተደረሰበት ጉዳይ መሆኑን የውስጥ ምንጮቹ አጋልጠዋል። እቲ ኣብ መግቢ ምምራጽ ወይ ከዓ ዝኾነ ፖይዘን ስሚ ብምግባር ክኸውን ከሎ ዝኻንታይ መን ከም ዝገበረ ብትክክል ክትፈልጦ ስለ ዘይትኽእል ካብኡ ተወፂኡ ድማ ብተኽሲ እውን ክፍተን ከም ዝኽእል እዩ ነይሩ እቲ ኣገባብ why do you think አብይ አሕመድ ንኣብነት ዝኾነ ነገር ከጋጥም ከሎ ክልተ ነገራት ክትሓስብ ኣለካ ከምዚ ዓይነት ሓበሬታ ክመፅእ ከሎ ንጌታቸው ረዳ ክቐትሎ ዝደሊ መን ክህሉ ክእል ኣብ ፖለቲካ ናይ ኢትዮጵያ ክትብል ትኽእል ንኣብነት ማሲ መን ክቐትሎ ይደሊ ፖለቲካሊ ረብሓ ዘለዎ እዚ ፖለቲከኛ እዚ ተተቐቲሉ መን ረብሓ ኣለዎ ካልኣይ ድማ መን ክቐትሎ ይኽእል ዝደሊ ካልእ እዩ ዝኽእል ካልእ እዩ ስለዚ ክልተ ነገራት ይኸጥር ዘለካ ኩሉ ግዜ መን ክገብሮ ይደሊ ኢንቴንሽን ድሌት ባህጊ ማለት እዩ መን ክገብሮ ኬፓቢሊቲ ዓቕሚ ኣለዎ ቴክኖሎጂ ዓቕሚ ክገብሮ ዝኽእል እዘን ክልተ ነገራት አብይ አሕመድ ንኣብነት ንውሰድ ክልቲኦም ወላቱ ናይ ትግራይ ኢሊት እውን ብመልክዕ ክንሪኦ ክንፍትና መጀመርያ አብይ አሕመድ ንጌታቸው ረዳ ክቐትሎ ይደሊ ዶ ኸውን ንዝብል ኣርስቲ ወይ እውን ይኽእል ዶ ንዝብል ሕቶ የብሉ ዓቕሚ ከም ዘለዎ ሰራዊት ኣለዎ ስለይ ኣለዎ ቴክኖሎጂ ኣለዎ ኣብ ውሽጢ ዓዲ እዩ ዘሎ ስለዚ ይኽእል ዶ የስ ይደሊ ዶ ትሕቶ ሕጂ ኣብዚ ይደሊ ዶ ዝብል ናተይ ትዕዝብቲ
كدل خمس غير يرداني واي سلامنتاي نسبل حتى دما مجمريا معرابا عالم زيادة نمن يمرص على بيتبيا كلا نجيتاچو ردا نا أمريكا لوخ حالوت نا أوروبا لوخات دبلوماتس بزعو زي مزجيتاچو ردا يمز رغبو اوف كورس مرحنا يتكلل سلازلو مرحنا سومال دا يرغبو مرحنا اوروميا دا يرغبو وي مرحنا محرا وي نا عفار دا يرغبو كتبل تخليق جيتاچو ردا كابتن كلهم بيتبيا زلو including أبي أحمد politically نتي politica ورايا زلو سافي ويكا كزارب كله بقعد بزلو كمن بزخل منقدي بإنجليش كرر زخل كصحف زخل دبلوماتيك ቋንቋ كتقام زخل سبيو أبي أحمد يبلو زي ማለት ሓደ ስፒችስ ዝተጻሕፈሉ ክዛረብ ንርኢ ኣለና ወትዩ ኮንፊደንት ኮይኑ ከምዚ ናይ ፕሬዚደንት ናይ ኬንያ ዝገብሮ ወይ ፕሬዚደንት ናይ ኤርትራ ዝኾነ ወረቐት ከይሓዝካ ብብቅዓት ሓደ ዓብይ ኣገዳሲ ነገር ክትዛረብ ምኻድ ፕሬዚደንት ናይ ኤርትራ ለንቀነ ዝገብሮ ይኮንኩን ኣብ 1995 ዝገብሮ ዝነበረ ኣብ በዓል ሃርቨርድ ከይድካ ዓበይቲ ኢንስቲትዩሽንስ ከይድካ ካብ ዝኾነ ይኹን ዝመፅእ ሚድያ ሕቶታት ምምላስ ኮንፊደንት ኮይንካ ስለዚ ከምኡ ዓይነት ብቅዓት ከም ዘይብሉ ንሪኦ ኣለና ኣብይ ኣሕመድ ኣትሊስት 5 ዓመት ልዕሊ ገይሩ ስለ ዘሎ ሪና ኣለና ኣብቲ ፓብሊክ ኣይ ኮንፊደንስ ከም ዘይብሉ ካልእ ዘራርባ ኣሜሪካ ኣብቲ ፖለቲካ ናይ ኢትዮጵያ ዓብይ ኢድ ኣለዋ ምስ ናይ ትግራይ ክሰርሕ ትደሊ ጌታቸው ረዳ ድማ ኣብ ዝሓለፈ ናይ ሚድያ ኮንፈረንስ ኣብ ናይሮቢ ዝተገበረ ወሲዶሞ ኣብኡ ንክዛረብ መድረክ ተፈጢሩ ነይሩ ስለዚ ሳምሓው ልዕልዩ ተቐባልነት ክረክብ ከም ዝኽእል ጌታቸው ረዳ ስምዒት ክህልዎ ከም ዝኽእል ኣብይ ኣሕመድ ጥርጥር የብለይ ዋን ስለዚ ስጋት ክኾኑ ከም ዝኽእል ነታ ኩርስናቱ ነታ ኣብ ትግራይ ዘሎ ጥራይ ዘይኮነስ ኣብታ ኩርስናቱ ስጋት ክኾኑ ከም ዝኽእል ዋላ ናብ ትግራይ እንተኸይድና እውን እኮ እቶም መወዳድርቱ ዘሎ ንኣብነት ዶክተር ደብረፅዮን ኣይ ዶንት ኢቭን ኖ ብእንግሊሽ ኮሚኒኬት ገብር ይኽእል ኣይክእልን ምክንያቱ ስምዒ ስለዘይፈልጥ ብሓፈሻ ግን ኩላቶም ቶም ካልኦት ዶክተር እዮም ጌታቸው ረዳ ዶክተር ኣይኮነን ኣይ ዶንት ኖ ዶክተር ኣለዎ ዲ ፒኤችዲ ኣለዎ ዲ ክብልዎ ሰሚዐ ኣይፈልጥን ደለዎ ይመስለኒ እንተቶም ካልኦት ኩሎም ፒኤችዲ ኣለዎም ግን እቲ ፒኤችዲ ኣብ ተግባር ግን ኣይንሪኦን ኢና ወረቐት ከም ዘለዎም ንፈልጥ ኢና ኣብ ዝረቦም ኣብ ኮሚኒኬሽን ናቶም ግን ክሳዕ ክንዱ ጥልቀት ናይ ፖለቲካ ኣይትሪእሎም ኢኻ ካብኡ ናብኡ ጌታቸው ረዳ ዝሓሸ ኮይኑ ይርዮ ኣነ ማለት እዩ ስለዚ ኣብይ ኣሕመድ ንባዕሉ ስግኣት ክህልዎ ከም ዝኽእል እንታ ኣብ ትግራይ መፂኻ ዋላ ነቲ ናይ ትግራይ ክልል ክመርፅዎ እንተኽኢሎም ኣሜሪካ I haven't seen deep communication ولا president ናይ ትግራይ ከሎቲ እቲ ዶክተር ደብረፅዮን so much communication by interaction ኣብ ግዜ ኩናት ይኹን ድሕሪ ኩናት ይኹን ዝግበር ዝነበረ ብትዊተር ብካልእ ጌታቸው ረዳ was the prominent figure ስለዚ ብዓይኒ ኣሜሪካ ብዓይኒ ምዕራባዊ ዓለም ጌታቸው ረዳ ኣብቲ ክልል ትግራይ ተጠማቲ ወይ ከዓ ነቲ ኤሊት ነቲ ናይ ትግራይ ሓይሊ ክመርሕ ዝኽእል ምዃኑ ትሪኦ ኢኻ ኣቴንሽን ናቶም ኣብኡ ዘሎ so much so not to Twitter try to the most important night መንግስቲ ትግራይ ዘይኮነስ ናይ ጌታቸው ረዳ እዩ ካብ ትግራይ እቲ ኣገዳሲ ትዊተር ኣካውንት ብዙሕ ፈለወ ድኸውን ወይ ገለ መለ ክንብል ንኽእል ኢና so እዚ ስለ ዘሎ ኣብይ ኣሕመድ ስግኣት ክህልዎ ይኽእል ካልእ ቅድሚ ሕጂ ናብ ዩኤኢ ከይዱ ከሎ ባዕሎም ክዛረቦ ከሎ ክንሰሜና እሳ ምሳውን ከነልግባ ኢና እስከ ንእሽተይ ንቐፅል ኣብዚ ለዚህ እንዲያመች ደግሞ አስቀድሞ ከሟቹ ጠቅላይ ሚኒስትር ጀምሮ ስልጣኑን የአድዋ ልጆች መቆጣጠሩ ጉዳይ አሁን ወደ ራያና አካባቢው ማምራቱ ሌላ ጥያቄና ውዝግብ እንዲፈጥር አድርጎ ጸብ መፍጠር መሆኑን የሚያነሳሉ ኣብዚ ኣከያተና ሓንቲ ነገር ክነግረኩም እየ እዛ ጉዳይ እዚኣ ናይ ትግራይ ካብ ከይወፃና ከለና እስከዚያ ንስማዕያ ኣብዚ ለንቀነ ዝገበርዋ ኢንተርቪው እያ ደብና መበገሲና ንገብሮ ብጣዕሚ ረዚን ነገር ይሒዙ ዘሎ ዝብል እምነት ስለ ዘለና እዩ ናይ መዓል ዳዊት ጋዜጠኛ ዳዊት ዝፀሓፍዎ ፅሑፍን ዝሃቡና ሓበሬታ ማለት እዩ ናብ ህዝቢ ዝወዝዕዎ ሓበሬታ መዘክርን በዚ መበገሲ ጌርና እንታይ ማለት እዩ ማለት ቶም ሰባት እውን ቀለልቲ ሰባት ኣይኮኑን ጋዜጠኛ ዳዊት ትፈልጥዎ ኢኹም ዳዊት ከበደ ተጋላይ መዘክር እውን ትፈልጥዎ ኢኹም እዚኦም ሰባት እዚኦም ሓበሬታ ይሰኣኖም እዩ ኢልካ ምግማት ክኸብድ ይኽእል እዩ ሓበሬታ እንታይ እዩ ትርጉሙ ናብ ዝብል ንስኹም እውን ኣብቲ ሓበሬታ ዘለኩም ርድኢት ናይ ባዕልኩም ግን ካብኡ ንላዕሊ እቲ ትርጉሙ እዩ ናበይ ክወስደና ከምዚኦም ዓይነት ሓበሬታታት ልሙድ ኣይነበሩን ቅድሚ ሕዚ እሞ ናበይ ክወስደና ዝኽእል ነገር እዚ ናብ ዝብል ኢና ክንከይድ እሞ ብስራት ክጅምር ናላት ኣንቢብካዮ ኢኻ ትኸውን ብስራት ግን እንተመልከትና እውን እንታይ ኢሉ ዳዊት ዝብል ብተወሰነ መልክዑ ክንወስዶ መጀመርያ ቅድሚ ናይ ካብቶም ዝሓለፉ ፅሑፋት ኣይኮናን እዚ ብዛዕባ እቲ ዳዊት ገብረእግዚኣብሔር ዝበሃል ሓደ ኢንቨስተር ወይ ከዓ ቢዝነስ ኦነር ወይ ከዓ ቢዝነስ ዝነጥፍ ሰብ ትግራዋይ ኣብ ዩኤኢ ኣብ ዱባይ ዝቕመጥ ዝነበረ ብፀጥታ ናይ ዩኤኢ ድዩ ብኢንተርፖል ድዩ ኣብ እስር ቤት ከም ዝኣተወ ዝንገር ዘሎ ብዛዕባኡ እዚ ዳዊት ከበደ ዝበሃል ሓደ ፖስት ገይሩ ነይሩ ንሓን ከንብበልኩም እዮም ስምዕዎ
نعلل زلنا أم حرام ميدياتات زبورو تساتفوتات كم زلوا خوينو تمديس كام رأي كلمة نايداويت كبر على محتاج ويسان هيت مسافة تقرأي برس يكون أب خلقت ميدياتات أب براخة شوون بحفشة مزحت تقرأي فلتو يويل إلا إنا نوصل جن لومي حرينا زلنا جن كابزي عند حر كابزا جيتاتشو أب UAE انتاين دا قبل خمس غني تفلتو دو يلو كابز صحف زرقيت وانا مال أختون تعيزو لوزي جيتاتشو ناب حكمنا يلو أمخني زخدو ناب UAE ناب حكمنا أين بران خلت عمامات حيزو خيرو خلت عندما تحدى مس ناي سودان جنرال مس داغالو ويكا مس رابيد سابورت فورس زمرح حالي مسؤوم نمزتايو كاو خلايون مس UAE نمزتايو مسكتيوم كزات خلو انتايون تزاتيوم زبل فرنغرو اي تايتايم تزاتيوم زبل اي تصحفن تايو زبلت نايز صحف فرنغرو ግን نداغالو تي ጌታቸው نداغالو ምስ አልቡርሃን ኮይኖም ዝወግኦ ዘሎ ሓይሊ ናይ ትግራይ ናይ ህወሓት ሓይሊ ምዃኑ እዩ ነጊርዎ እዩ ዝብል ንዩኤኢ እውን ከምኡ እቶም ንስኩም ትድግፍዎም ሓይሊ ዝጥቅዑ ዘለዉ ወይ ድማ ክዕወቱ ዘይከኣለሉ ምክንያት እቶም ናትና ሓይሊ ስለ ዝድግፍዎም እዩ ዝብል ሓበሬታ ነጊርዎም እዩ ዝብል እዚ ክንደይና እዩ እንታይ ማለት እዩ ብስሩ እዚ ዝብል ሓደ ኣሎ ብድሕሪኡ ዝወፀ ምስ ዳዊት ተታሒዙ ምስ ማእሰርቲ ዳዊት ተታሒዙ እውን እዚ ክእሰር ዳዊት ብኢንተርፖል ክትሓዝ ዝገበሮ ከይዲ ናይ ጌታቸው ኢድ ከም ዘለዎ እዩ ዝገልፅ ኣብዚ እውን ቅድሚ ናይ ዳዊት ገብረ እግዚአብሔር በዓል ሃፍቲ ዳዊት ገብረ እግዚአብሔር ቅድሚ ምእሳሩ ዝወፀ ብመዘክር ከዓ ኣሎ እቲ ዝወፀ ሓበሬታት ቀንዲ ክልተ ክፋል እየን እቲ ሓንቲ ዳዊት ብኤርትራ ገይሩ ናብ ትግራይ ከም ዝኣቱ ኣብ ዓድዋ ናብ መቐለን ምስ ጀነራላት ምስ ናይ ህወሓት ኣመራርሓ ከም ዝራኸብ ምስ እና ኣብቲ ዝሓለፈ ኩናት እውን ናይ መሳርሒ ብምሻጥ ከም ዝፍለጥ እዩ ገሊፁ ማለት እዩ ይሸጥ ከም ዝነበረ ናብ ኤርትራ መሳርሒ ሸይጥ ከም ዝነበረ ይቐርብ ከም ዝነበረ እዩ ዘርኢ ካብኡ ብሓፈሻ ቁሩብ ብደንቢ ጌርና ክንሪኦ ዝደልናሉ ምክንያት ሓደ ካብ ዝገበሩና ምክንያታት ሓደ ከዓ እቲ ኣሰላልፋ ኣብ ኢትዮጵያ ዘሎ ናይ ፖለቲካ ኣሰላልፋ ከመይ ከም ዝኾነ ዘርኢ ኢሉ ዘቐመጦ ኣሎ ማለት እዩ ንኣብነት ኣቦይ ስብሓት ጌታቸው ኣሰፋ ዳዊት ገብረ እግዚአብሔር ወርቂ ኣይተነው ኢሳያስ ኣፈወርቂ ሓቢሮም ይሰርሑ ከም ዘለዉ ህወሓት ፋኖ ግደፍ ማለት እዩ እዚ ሓቢሮም ይሰርሑ ኣለዉ እዩ ዝብል ዘሎ እዚ ድማ እንታይ ማለት እዩ እንታይ ኢኹም ትርድኡ ካብዚ ብስሩ እዚ ክንሰምዖ ይከኣልናን ብካልኦት እንታይ ንርኢ ኣለና ሕጂ ኣገይን ኩሉ እቲ ዲፕሎማቲካል ወይ ከዓ እቲ ፖለቲካል ጌም ኣብ ትግራይ ዘሎ ንኤርትራ ኢንክሉድ ክገብር ኣለዎ ኩሉ እቲ ቲዮሪስ ናቶም ምስ ኤርትራ ርክብ ከም ዝህልዎ ክፈጥሩ ክኽእሉ ኣለዎም እዛ እንታይ እዩ እቲ ካብ ኤርትራ ዘለዎም ፍርሂ ዶ ክንብሎ ወይስ ሕማም ዶ ክንብሎ ንሱ ብዝተሓሓዝ እዩ ሕጂ እንታይ እዩ ዝበሃል ዘሎ ጌታቸው ረዳ ነቲ ሰብ እቲ ኣብ ምእሳር ነዚ በዓል ሓብቲ ዝበሃል ዘሎ ንምእሳር ኢድ ከም ዝነበሮ እንታይ እዩ ሕጂ ጌታቸው ረዳ ህወሓት እዚ ህወሓት ዝበሃል ሓይሊ ሲ ምስ ሻዕብያ ይሰርሕ ከም ዘሎ ገይሮም እዮም ክእምኑ ዝፍትኑ ዘለዉ ኣነ ዝግረም እየ ዘለኹ እኮ ንህወሓት ሲ ትማሊ ብዛዕባኡ ዝገበሮ ኢንተርቪው መንስማዕ ኣብ ካልእ ኣብቲ ናቶም ኣናሊስ ከይሓለፍና እንታይ ከም ውግእ ቀረበ ዝዛረቡ ዘለኹም ንምንታይ ኣይትኸውንን እያ እንታይ ማለት እዩ ትኸውንን እያ ንምውግእ ኣለዉ ኣለኹም ንምንታይ ምርሓባይ ለኪ ትስዓን ሓደን መፅእ ለይለ ኣዲ ሓደን እተው ኢለኪ ንገዛይ ሽሻሒስ ክለይ ትዕንዘበን እተው ኢለኪ ንገዛይ ሽሻሒስ ክለይ ትዕንዘበን ናትነት ድርዒ ዘበን ካብ ሕቆይ ክለዓል ዓቐብ ሰማይ ጌርክዮ ዝከኣል ብርሃን ገፀይ ጌርክኒ ወትምሽቃል ሃገራዊ ታቦት ዓባይ በዓል ሻምፓኝ ይከፈት ይቆረስ ህብስቲ ንምንታይ ከም ውግእ ትቀረቡ ትዛረቡ ዘለኹም ንምንታይ ኣይትኸውንን እያ እንታይ ማለት እዩ ትኸውንን እያ ንምውግእ ኣለዉ እንታይ ንርኢ ኣለና ኣገይን ኣብቲ ናይ ውሽጣዊ ኩነታት ናይ ኢትዮጵያ ንኤርትራ ኢንክሉድ ክገብርዋ ይፍትኑ ከም ዘለዉ ኣብቲ ዳይናሚክስ ኣብቲ
ክርፍስ ናይ ስልጣን ዘሎ ኣቢ እንትኾነ ካድረታትናቱ ኩሉ ግዜ ቲዮር ናይ ኤርትራ ሓንሳብ ምስ ህወሓት ክትሰርሕ ትኽእል እያ ሓንሳብ ምስ ትግራይ ክሰርሕ ትኽእል እያ ሓንሳብ ምስ ፋኖ ክሰርሕ ትኽእል እያ ሓንሳብ ምስ ሶማልያ ኮይና ክትጥቃዕና ትኽእል እያ ሓንሳብ ምስ ብመንገዲ ሱዳን እዛ ሃገር እዚኣ ሰላም ክብዋ ይክእሉን እዮም ኣነ እንታይ ዝብሎ በቃ እንታይ ኢንፌሪዮሪቲ ኮምፕሌክስ ወይ ከዓ ነፍሰ ምትሓት እንተለካ ኮይኑ ወይ ድማ ካብ ኤርትራ እዚኻ ትፈርህ ተኮይንካ ወይ እውን ኤርትራ ኣጀንዳ ምግባር ኣመልካ ተኮይኑ ናይ ብሓቂ ካብዚ ዝኸፍእ ኩነታት ክንርኢ ንኽእል ኢና እዞም ኤሊት ናይ ትግራይ ድማ ሕጂ እቶም ተንተንቲ ዝዛርብዎ ንሽተይ ንስማዕ ኣብቲ ካልእ ከይሓለፍና ከለና ምክንያቱ ዘገርም እዩ ሕጂ ስምዕዎ እንታይ ክብሉ እዮም ወላ ሓደ ሓበሬታ የለን ብዛዕባ እዚ ኣብ ሱዳን ዘሎ ኩነታት እውን ክትነኻኽእዎ ትኽእሉ ኢኹም ማለት እዩ ብዘለኩም ሓበሬታ መሰረት ማለት እዩ ልዕሊ እቲ ያው ሓበሬታ ክህልወኩም ይኽእል ዘይክህልወኩም ይኽእል ብቐንዲ እዛ መደብ እዚኣ ዕላማኣ እንታይ ማለት እዩ ዝብስሉ ዝብል ትርጉሙ እዩ ወሳኒ ማለት እዩ ምክንያቱ ንሕና ካብ ሕዚ ኩናት ኣይንደልን ኩናት ክፍጠር የብሉን ትሕቲ ኩናት ብዘለዎ መንገድታት ተጠቒምካ መሬትካን ክብርካን ክትሕሉ ኣለካ ዝብል መርገፂ እዩ ዘለና እዚ ንምኳን ድማ ኣክሱማውያን ያው ተደጋጋሚ ናብዚ ትመፁ ስለዝኾኑ ኣብዚ እዋን እዚ ምስቲ ኣገይን ቁርብ ንውሕ ዝበለ ግዜ ስለ ዝሃብክዎም ካልእ መርገፂ ወይ ካልእ ነገር ከይመስለኩም እንታይ ክፈልጥ ደልየ ዘሎ መጀመርያ ንሰብ ክትፀልኦ ትኽእል ኢኻ ፖለቲካ ይፀልኦ ኢልካ ኢግኖር ትገብረሉ ኩነታት የለን ተርዲኻኒ ፀላኢኻ ክትፀልኦ ግድ ንቡር እዩ እንታይ ሓስብ እንታይ ፕሮፓጋንዳ ይገብር ዝሓርካ እንታይ ይመስለኩም ኣብዚ ክነቅሓሉ ዘለና ኣብዚ ሓለፈ ዓመታት ቤላ ገይሩ ነዚ ናይ ኢትዮጵያ ከምኡ ድማ እዚ ናይ ኤሊት ናይ ትግራይ ኣብ ህወሓት ከሎ ኣብ ኣዲስ ኣበባ ከሎ ኣብ ልዕሊ ኤርትራውያን ዝተፃወተ ጌም እንተሎ ናይ መንግስትኻ ተሓሳስባ ክሰምዕ ከም ዘይብልካ ተዲኻ ኣሎ እንታይ ማለት እዩ ንሳቶም ዝጥቀምሉ ዝነበሩ ኣዘራርባ ብዛዕባ ኤርትራ ንሱ በቲ ፖለቲከኛታት ተቃወምቲ ድዮም ገለ ዝበሃሉ ንዑ ሚረር እናገበሩ ነቲ ቋንቋ ህወሓት ዝጥቀምሉ ካድረታት ናይ ትግራይ ዝጥቀምሉ ቋንቋ ኣብቲ ናይ ደንበ ተቃውሞ ከም ዝኣቱ እሞ ነቲ ምስይጣን ናይቲ ሃገር እቲ ምስይጣን ናይቲ ሃገር ድማ ንኤርትራ ንምስይጣን እቲ መንግስቲ ጥራይ ዘይኮነ ኩሉ ግዜ ነቲ ሃገር ኣብ ውሽጢ ዘሎ ዋላ ነቲ ክብርታት ነቲ ታሪክናትካ ምስንጣል እንታይ እዩ ታሪክ ናይ ኤርትራ ነቲ ትግራይ ዝበሃል ናብ ኣዲስ ኣበባ ከም ዝኣቱ 4 ኪሎ ከም ዝኣቱ ዝገበረ እዩ ስለምንታይ ግን ከምኡ ይገብርዎ ኣለዉ እቲ ሃገር ክጠፍእ ተኮይና መጀመርያ ንገረብ ከተውድቃት ኮይንካ ነቲ ቆፅሊ ስለ ዝቆረፅካ ወይ ከዓ ነቲ ጨናፍሪ ስለ ዝቆረፅካ ኣይትወድቕን እያ ሱራ ዋላ ወይ ጉንዱውን ስለ ዝቆረፅካ ኣይትጠፍን እያ ካብ ሱራ እያ ከተውፃእ ዘለካ ናይ ሃገር ሱር ድማ ኣብቲ ታሪካ እዩ ዘሎ ኣብቲ መሰረታ እዩ ዘሎ ስለዚ ነቲ መሰረት ንክትፍንክኽ ብኩሉ መንገዲ ዝግበር ዝነበረ ሕጂ እውን እንተኾነ ክንጥንቀቐሎም ኣለና እንታይ ቋንቋ ይጥቀሙ ንሰምዖ ነፍሲ ወከፍ ናይቲ ዲባንክ ድማ ክንገብሮ ኣለና እንታይ ማለት እዩ ነቲ ዘረቦም ከተፍርሶ ክትክእል ኣለካ ኮሎ ጌና ሰረት ከይሓዘ ወይ ንካልእ ከየደናገረ ከተፍርሶ ክትክእል ኣለካ ስለዚ ንፀላኢኻ መብዛሕትኡ ስለያ ዝበሃል ንፀላይ እዩ ክፀናፅን ዝውዕል ስለምንታይ እንታይ ይሓስብ ኣሎ እንታይ ይዛረብ ኣሎ ወላ ሓሶት እንትኾነ ፕሮፓጋንዳ ናቱ ንምንታይ ዕላማ ይገብረሎ ክትፈልጥ ኣለካ ኣንፃሩ ንቅሓት ድማ ከተማዕበል ክትክእል ኣለካ ስለዚ ብዚ ሕጂ ንሪኦ ዘለና ሓንሳብ ሓለይቲ ኮይኖም ክመፁ ከለዉ ሓልዮት ስለ ዘሎም ኣይኮነን ኩላቶም ናይ ትግራይ ኤሊት ሓንቲ ዕላማ ናቶም ሓልዮት ናይ ህዝቢ ኤርትራ ሃልይዎም ኣይፈልጥን እዩ ኩሉ ግዜ ነቲ ታሪክ ናይ ኤርትራ እናቆናፀብካ ነቲ ፅቡቅ ድማ ኣብ ናትካ ክተንፀባርቆ ምፍታር ኩሉ እቲ ክሹፍ ደወገሎ ዶዚ ሰውራ ናይ ኤርትራ ዝጥቀመሉ ዝነበረ ንኩሉ ቀዲሕካ ምስቲ ኣብ ሰውራ ናይ ኤርትራ ድማ ንእሽተይ መድረክ ስለ ዝነበሮም ንዑ ሓዋዊስካ እቲ ናይ ኤርትራ ጅግንነት ናብኣቶም ወሲድካ ነቲ ናይ ኤርትራ ታሪክ ንምእላይ ነቲ ናይ ኣብ ኤርትራ ዘሎ ህዝቢ መንግስትን ድማ ሓደ ሰይጣናዊ ኦርጋናይዜሽን ምዃኑ ክትገብር ነዚ ድማ ንዖም ዘጣቅዕሎምን ነቲ ናቶም ኣጀንዳ ዝኽተሉን ተቃዋምቲ ስለ ዝነበሩ ንዑ ብምኽታል ድማ ብሳቶም ኮይኖም ትግራይ ትዕወት እናበሉ ትግራይ ሰብ ኣለዋ ትግራይ ከም ዘለዋ እናበሉ ነቲ ናይ ኤርትራ ኤቭሪ ፓርት ናይቲ ኤርትራ ናይቲ ሕብረተሰብ ናይቲ ባህሊ ናይቲ ክብርታት ንኩሉ ተጥፍዎ እዮም ዝፅዕሩ ነይሮም ሕጂ ድማ ንመለስ ብዛዕባ ምስ ኤርትራ ርክብ ስለ ዘለዎ ወይ ፍሉይ ሓድነት ስለ ዘለዎም ኣይኮነን ካባይ ንላዕሊ ኣብቲ ናቶም ትንተና ከያተና ዝምልድሓን እዚኣ መልስ ማያ ንእሽተይ ዝኾንኩም ኣብ ትግራይ ንኩሉ ዘሳተፈ ስርዓት ንኩሉ ዘሳተፈ ሓይሊ መንግስቲ በዓል መንግስትነት ጠንኪሩ ክትህልወና ሓድነት ሞስት ኢምፖርታንትሊ ከይሰገርና መንግስቲ ኤርትራ ይደዝን ብዛዕቦም ከማን ይግደስ የለን ዳርጋ ነዊሕ ገይሩ እዩ ብዛዕቦም ዝኾነ ይኹን መግለፂ ካብ ዘይህብ ስለምንታይ መንግስቲ ኤርትራ ፎከስ ክቦም ኣይደልን እዩ ሸለል ኢልዎም ኣሎ ግን ክንብል ኣይንኽእልና ኔቨር ሸለል ክበል ዝኽእል መንግስቲ ይኮንና ብኤርትራ ዘሎ ነዊሕ ተመክሮ ስለ ዘለዎም ናይ እዚኦም 6-7 ስጉምቲ ሓሊፉ እዩ ዝሓስብ ዘሎ እንታይ ስትራቴጂ ክህልዎም ከም ዝኽእል ምስ መን ክውግኑ ከም ዝኽእሉ እንታይ ክገብሩ ከም ዝኽእሉ ኣፀቢቑ ምክንያቱ ካብ ምንታይና ቅድሚ 4 ዓመት ዝዛረቦ ዝነበረ ተሪኻዮ ኤግዛክትሊ ሕጂ እንታይ ክመፆም ከም ዝኽእል እንታይ ኣሜሪካ እንታይ ክትገብር ከም ትኽእል እቲ ስቴፕስ ናይ ኣሜሪካ
كل جنا أبتقدميت يزارب اللي represent ستاس لذي ده مالتي حجون دك يشتغلون يلون راين تايجن أبتناتهم propaganda agenda كأتو يدلونيهم زلو that's why ما منجستي بوت سلدي يزارب اللي زلو نساتهم كل جنا مزراب عقم سلو زلوهم نتمنسي نمشك عقلة علوه نتي جرزوا عن سب نمشك عقلة علوه أنت نخي زارب على عمله نفس وقت في نسوس زاربة أب UN أب security council أب قلب نحن تتكمو مسجد أن يتمنجس سلو تكملو تغلال حسابناتون الأماناتون كنا قرما يدلنيو سلدي زارب زلو جن كل جزء كم مسيت أن يتمنجستي نيتهاجر عدي وعلونيهم that's why ما نحنا بأكلت نيتمنجستي ويوي بمنجستي sponsors هون كيكون كنا نابنا كم تفلتوني مالت تجانا لاتي أفيو أنا نعايز الناس اللي نيزبكم زلو بعدين موضة نحنا نتزبنا أنت عنا تتحساس باكل ولو بخامي كعزبلو ناتي تمكرو ناي كالو تمكرو ناي كتسلس مسمعكم ناتكم مدندنتا ناتكم تمكرو سلازلكم نتز إليتاتون هزب تقرين كحلو نسرح نزعتي مالتي نسخان نتقلب بزي أنصار نتنو لزلنا دو أيقونن هزي تايو كواكم تسبي زلكم بأنصار ربحة هزب تقرين حوالي بعد هفتي داوت غرزجير يدو تي سلو زلو تي يدو تي وزلو خا حدغኛ ስለዝኾነ ይብል ናይ መዘክር ብኸምዚ መንገዲ ተዘሎ ይዝብል ዳዊት ገረዝጌር ከዓ አሚን ዳዊት ከበደ ጋዜጠኛ ዳዊት ከበደ ከዓ ጋዜጠኛ ዝብል ዘለኹም ካብ ዳዊት ባል ሃፍቲ ንክፈልጥ እንዴ ዳዊት ጋዜጠኛ ከዓ እንታይ ዝብል ዘሎ ጌታቸው ረዳ እየትሒዝዎ ናይ ግዚያዊ ምሕዳር ፕሬዚደንት ጌታቸው ረዳ ማለት እዩ እየትሒዝዎ ከምዚ ገይሩ ሸርሒ ገይሩ ኣብ ዱባይ ከይዱ ኢሉ እዩ خلو والله معنا نعوي كون زبل له كونسبت الجزئي نعم من تاعنا زي نوسدا ابناي تግራይ ፖለቲካ ابناي تግራይ ኢንትረስት ابناي تግራይ ብሄራዊ ድሕነት ዝግበር ዘሎ ቃልሲ ዘለዎ ቀጥተኛ ትርጉምን ተሳትፎን እዚ ጉዳይ ታይ ንሕና ዘግድሰና ሕጂ ኣብ ሱዳን እንታይ ገይሩ سعودت أي مساريا شيء نيرو ني يمن تاجرو نحميت تاهي ويكونا نيسا مسيساس كتاي سوري حيكونا أبنقدي نقاد أيوب على هفتي بلينري أوروبلان دلو أسابي يزبال زما سالو نقدر خبري خليت أبن داخل شيء تخليت شيء تخلي ريسك حليفو مالتي زتي ونقدر حليفو زي كنا أنا زي مسنة أبنا يتقراي بهراوي قداي أفتحيت خبيب لان نزلنا قداي انتاي جيرو زغورة نقدر الله زي انت قبرت له انت غيرو خا عندنا حزب تግራይ ክፈልጥ ይግባል نحنا خاف نفلت له يግባል ልክ ድዩ ዝሐበሬታ እዚ نحنا ተንዘግድሰና ዚአኒ እምበር ኣብ ሱዳን ከም ዝገብር ነይሩ ገለመለ እዚ ተወሳኺ ኮኖም ይኽእል ናይ ዳዊትን ናይ መዘክርን ምውጣት ይመስለኒ ኣብ ናሽናል ኢንትረስት ናይ ትግራይ ኣብ ድሕነት ትግራይ ዳዊት እንታይ ገይሩ ብዝብል ጥራሕ ኣይኮነን ከይዶም ሕልፍ ከይዶም ዳዊት حدا داويت غازيتني امن بعل هفت داويت ዝخصص ብዙሕ ነገር ኣለዎ ካብ ላይፍ ካፍትናይ ትግራይ ወፃኢ ኣብ ደገ እውን ብዙሕ ከምዚ ይገብር ኣሎ ዝብል ማለት እዩ እሱ ንባዕሉ ዳዊት ይዝምልከቶ እቲ ሓደ ከዓ እንደገና ሓደ በዓል ስልጣን ትግራይ ንጌታቸው ረዳ አኪውዝ ይገብር ይخصص ማለት እዩ እዚ ትናይ ክልቲኦም መደረ ኣብ ሓበሬታ ካብ ሓበሬታ ሕልፍ ኢሎም ዝዋጠጥሉ ዘለው ትግራይ ዘሎ ፖለቲካዊ ዘይጥዑ ፖለቲካ ዝፈጠሮ ነድርን ምፍላይኒ ዘሪእና ትናታቶም ናይ ክልቲኦም ናይ ዳዊትን ናይ መዘክርን ማለት እዩ ሱን ጎድን ክንገድፎ ኢና ሕጂ ንሕና ከዓ ናይ ትግራይ ፖለቲካ ስለ ዘግድሰና ጥራሕ ዘይኮነስ ብዕቱብ ሲሪየስ ልውን ስለ ንከታተሎ ካብቲ ከባቢ ክንወፅእ ስለ ዘለና ንልዕሊ 4 ዓመት ንቃልስ ስለ ዘለና ብዛዕባ ዘይፍልጦ እንታይ ሃለውና ይተርፍ ክልወና ስለዚ ዳዊት ተራሰብ ከም ዘይኮነ ንፈልጥ بعد هفتي أب تقرأي كعندنا بpolitikaዊ ሰብነቱ ፖለቲካዊ ትሕዝቶታት ዘይኮነ ብሃፍቱ ምስ ፖለቲካ ዝምድናታት ፈጢሩ ከም ዝኾነ ንፈልጥ ሕጂ እንታይ ትፈልጥ እያ ክባሃል ዘለን እምበር እንታይ ገይሩ ዳዊት ናበይ ከይዱ ናብ ደገ ከይዱ ዝብል ኣፍታ ናይ ትግራይ ኢንተረስት ህዝቢ ትግራይ ከዓ ክፈልጦ ዘለዎ ኢና ክንዛረብ እንታይ ኢና ንፈልጥ ኣብዚ ጉዳይ እዚ ድሕሪ ፕሪቶሪያ ቅድሚ ፕሪቶሪያ بعد هفت داويت غرزير ابي كم تنور بزح يفلتني من الوقت اب دبي كم تنور حوريت علني بسالساي وقل مالتي طيب سلاز نوركو سلاز فلتوها دحر بريتوريا ايثيوبيا تينير
ኢትዮጵያ ኣትዩ ንመቐለ እውን ከይድ ነይሩ በአዲስ ኣበባ ገይሩ ገንዘቡ ተታሒዙ ይበሃል ነይሩ ኣይለቀቁሉን ነይሮም ካብኡ ግን ኣብ ዝተወሰነ ወቅቲ ካብ ኢትዮጵያ ንኢትዮጵያ ክኣቱ ዘይኽእለሉ ኩነታት ፈጢሩ እሱ ዝርዝር ዕርየ ይፈለጥክዎን ግን ቤት ፅሕፈቱ ሄድኳርተሩ ኦልሞስት ኣስመራ ኮይኑ ኣስመራ ምንባሩ ድሕሪ ፕሪቶርያ ሙሉእ ሓበሬታ ኣለኒ ይፈልጥ እያ ንባዕለይ ማለት እዩ ኣብ ኣስመራ እዩ ነይሩ ኣብ ኣስመራ እንትኸውን ከዓ ምስ ፕረዚደንት ኢሳያስ ፅቡቅ ርክብ ኣሎ ቅድሚ እቲ ኩናት እትሒዙ ዝጀመሮ ርክባት እዩ ኣብ ኣስመራ ኮይኑ ቢዝነሱ ድዩ ዝገብር ነይሩ ፖለቲካ ድዩ ዝገብር ነይሩ እቲ ቢዝነስ ኣይፈልጦን እየ ምክንያቱም ክፈልጦ ስለ ዘየድልየኒ ናይ ዳዊት ስራሕ እዩ ጠበንጃ ይሽጥ ከኒና ከረሜላ ይሽጥ ሰብ ዳትስ ናት ማይ ቢዝነስ ኣብ ናይ ትግራይ ፖለቲካዊ ጉዳይ ምክንያቱም ናይ ትግራይ ፖለቲካ ንህዝቢ ትግራይ ናብ ኩናት እቲ እዩ ናይ ትግራይ ፖለቲካ ንህዝቢ ትግራይ ኣብ ጆኖሳይድ So at the end of the day ጠዋብዮም ናብ ኤርትራ እትዮም ኣለዉ ኣነ ነዚ ተጋዳላይ ብስራት ኣማረ ዝብሎ ዘሎ ስለ ዘይፈልጦት ሓበሬታ ቅኑዕ ወይ ጌጋ ክብል ኣይክልኒ but I am sure ገለ ነገር ሓበሬታ ዘለኩም ኣለኹም ፕሊዝ ኣብ ኮሜንት ሴክሽን ግደፉልና እዚ ዳዊት ዝበሃል ዘሎ ኣብ ኤርትራ ይኣቱ ነይሩ ድዩ እንታይ ዓይነት ፕሮፋይል ኣለዎ እቶም ትፈልጡ ኣብ ታሕቲ ግደፉልና ኣነ ካብቲ ዝረኣኽዎ እዚ ሰብ እዚ ምስኦም ናይ ዓድዋ ኤሊት ሓደ ኮይኑ ብዙሕ ረብሓ ዝነበሮ ኣብቲ ግዜ ናይ በዓል ሰይትመለስ ካብታ ኣብ ዝድልባሉ ዝነበራ ኣብቲ ግዜ እቲ ዝሃተመ ሰብ ምዃኑን ኣብቲ ናይ ኤርትራ ጉዳይ እውን ብዙሕ ምትእትታው ምስ ኤርትራ ዘይኮነ ኣብ ዝደንቢ ተቃውሞ ምትእትታው ከም ዘለዎ ከም ዝዝረብ እየ ዝፈልጥ كينو حليفو أبز حلفة بوليتيكا بزح سبزي غير أبز حلفة في الثلاث عامات مس إيرترا تعويزم دناجرو أبي إيرترا تيو أبس مرايو مدبورز بهالزلو نابغم يقبرو يقطع في كومنت سكشن مغنياتو بوغن تجراي زمت حصوتن كسن مجمريون موداتون سلازي كونه إيشان اسمعيو تهريو تغير يا فيديو دوك عويو زين عايزك تسال داوود أو خوينو أب إيرترا خوينو أب تجراي زنار بوليتيكا كاتلنا كم كتال حليفو أنا سولتي الكاتولوس نور كن داوت بعد كم كتال حليفو أفتي نايس سنة 4 معلتي أخي واستجارة نايم أخلي كوميتي واحد مستوم جنرالات وجم كوينو من جرنو بسلطان كتسنة دورة سنة بسلطان كتسنة عبيد سعنتو زجورة مخانو أجات أم 5 نبرة توم جنرالات زجور و أجات أم 5 كنا في اللو حدا تلحتر نابل كوي زيد فلتوي مرد تعملتي بخالي قص أفتي زحلف أوان ناي جنزب عقم ناي وعلو تراح زي كونه ناي تدي جنزب كتم عليه أب دياسبورا زوات أزناره بناي دولة سين فقد انتزازن أب ناي داود أكاونت فتن حلوته هاي مسوخهم زلوا زبزح جنزب ناي مخت جنزب عليه زي جا زي كوني خدي جن أجبت ناي تقرأ بوليتيكاس كميجي يروح ساعة خندية ناي بعمقات آتيهم زلوا نمرداي زي من الوقت من دولة سين حتى تلقوني خلي نتبقوا انتبه لقوني خلي I'm not accusing guys انكاو أبتي قرب أوان كعا داويت ني مقلة أبزور حزي ني بس مرة غيره ناي مقلة كارجا زلوا مكينة غيره عدوا ونأخي واحد غيره فلت مقلة مسيون ني تم مسوس فلتم بوليتيكا سبات تم نعو زبول زلو رخيوهم كان صحيح بس بداي زي داويت نا بوليتيكس كاتو نكولو دحر بريتوريا أما قال زرخو كاب سابا ذات ولا جزيز نارا عمي زمل كوتوسب نايز ولا دوزي ناي كاتكم علم زلو عريز قربو نداويت بوليتيكالي بتاع صبر زو فنسب عريز حجزو مالتي أزاري بي انتهى ما خير كايل يديو نيراي معناتهم زي كون سرح خيسر هو واحد نتقون نقول حفتها جيتاتو سفا دورسين زو بجلتي سلطان زنادن سأبي أحمد تواني سزولم كافت مدرخ تيكا أتعاليو تتحلف نتن سلطان نتخلي من إسي ولدو حقوف داخل بايتا فتر كالسز قبرو لزولو بجلة نعو دقيف كا بوليتيكا خيت سرح نحفت خاونا يطبنا زي من قبار مالت أبناي تقرأي بوليتيكس بدأت كمزينا كمزي حافظ تخون دلات فتلو ورك تبحال منجورينو زولوا نساء تحافظ تخون دلات نزي داويد تبحال مالتشو سلازي نسا دما قال كابتن كادرنا هو حتى نزي زربا سمعكم اللهم أبناتكم مدام دم تاخد قبرو يدلي أبدي حانت فيديو رقيباني رسك اسمعوها
ብዙሕ ይበልዩ ብዙሕ every day كهدم زدل حيلي ويتكذي قبله ويتانك قبله ناي صلاي بوزح ولي بوزح عتا من بالو بلو من كرعت مسانا له حبن طقلاي جزءات شو زبي أصغر جنزب كلنا بإرترا قنعو بزب انتايو أو حسوس كان اللازم من يقيمو من يتبلعو من يرزينو من يتقلعو من يدلدلو من يتمنعو يونعانا هوي هوي تافخر واج قدامو اندرا عزر تيت مالتما سكرو سكرا حليلهم يقولو ادفقو إريترا أبي أبي يلو الحجيخي أبي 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 كذا حيال مسينا نزح حيال ذي يوصلنا شعبيا في المستاد يوسع خلوه شعبيا كوسب أبقى أوان ننسحبنا من تخندلو خمس حلق أرني دحرنا خنعلو إرتراوي حبن إرتراوي قرعات زي نتصف الفالو زي قمت بقليلو حجد ولا ندي تسقيلو أب كله مقابع عالم نعنعا تبهيلو لعلي ولا تسقيلو ولا كابرحوق زري كبابي أبتي نايراس كسار دربي أبتي نايراس دينيرا دربي يرئلو خينو تعذبي سلام أبيدو جبيتو هجرات ناتخواسا تراب نحبي نسو أما واجل معاتي زلو قطبو خعبي نايتنا وحن مريرن قعزو فري قريبيو كركبو عسبي حبانيو مثلنا مصحفنا نقنصل ببيلا بيلو ورفت إمنا ينسكل بترعرع قلي أطم كطاين قمسل حيلي مسالالو أنفق في خوزة بسل كراتنا قرعاتي إرتراويان تبعات نعاز طرح حدنت مصنعات نعاز حبناتنا أبز خونه زمن أبز خونه ساعة እንጭፍጫፊ ጥያቄዎች አንስተን አይደለም እንደ ህዝብ የተነሳ ነው። የስልጣን ጥያቄ አንስተን አይደለም እንደ ህዝብ እየታገልን ያለ ነው። የህልውና ችግር ስላጋጠመን ነው። የህልውና ችግር ደግሞ በነገራችን ላይ ከታሪክ ያልተማረ ስህተቱን ሲደግም ይኖራል። ኣብዝንታይ ንርኢ ኣለና ካብዚኣ ንሰምዓ ፀናሕና ግጥሚ ናይ ብሓቂ ልክዕ ነቲ ዘሎ ኩነታት እትገልፅ እያ። ሓንቲ ነገር ክነግረኩም ደልየ ኣለኹ። ቻነል ተኸፊታላ እታ ቻነል ኣብዚ ሕጂ ነዛ ቪድዮ እናገበርኩ ረኺበያ ኣለኹም። ፕሊዝ ቻነል ኣለዎ ኣብ ኮሜንት ሰክሽን ክበኩም ክፍትነ ኣጋጣሚ እዛ ቪድዮ እዚኣ ኣቀናቢሮም ኣብ ሶሻል ሚድያ ስለ ዝረኸብኳ እያ። ቻነል ተኸፊታላ እታ ቻነል ኣብ ካልእ ግዜ ከምፅኣልኩም እየ። ፕሊዝ ፈሎ ግበርዎ። ናይ ብሓቂ ክተባባዕ ዝግቦ ምትብባዕ ዘይኮነሲ ክብሪ ዝግቦ ምትብባዕ ዘድልዮ ንንእሽተይ እዩ። ኣብ ዝለዓለ ደረጃ ንዘሎ ግን ምትብባዕ ኣይኮነን ዘድልዮ ደገፍ እዩ ዘድልዮ ንላዕሊ ንክመፅእ ክብሪ መሃብ እዩ። ኣብ ናዝዮም ክኸይድ ተመሳሳሊ ናይ ወትኹል ሓድሽ ቻነል ምስ ሓድሽ ደርፍታት ተዋዲድሎ ከድኩም ኣብቲ ቻነላቶም ሰብስክራይብ ብምግባር ሰፖርት ግበርዎም ፕሊዝ። ንዘይጠቕሙ ሰባት ንላዕሊ እናምፃና በዓልና ውርደት ኣይንፀውዕ። ነቶም ዘድልዩና ሕብረተሰብ ንቅድሚት እናምፃና ካብኣቶም ክንምሃር ይግባእ። ኣብዚኣ ድማ ካልኦት ቪድዮ ኣላትና ናብቲ ካልእ ትሕሶ ከሰገድኩ ኣለዉ። ሓይለ ኣየርን ደቃ ሓይለ ኣየርን ሓይሊ ባሕርን ብሓደ ሲሶ ይዓብየና ጉልበት ሰብ ወይ ናይ ተኩስ ዓቕሚ ከመይ ጌርኩም እንዳትምልእዎ ነርኩም ካ ድብልካ ክመፅእ ይኽእል እዩ። መመልኢታ ቀላ እያ እዚኣ ኸንዳ ሞራል ፍናን ድልየት ናይ ናፅነት ማለት እዩ። ድልየት ናይ ናፅነት እንድሕር ኢልና ፍናንና ክብ ድበለ እንድሕር ኮይኑ ሞራልና ክብ ድበለ እንድሕር ኮይኑ ትብዓት ተበግሶ እንድሕር ሓዊስካሉ እዚኻ ሚኢቲ ካብ ሚኢቲ ብክልተ ሚኢቲ ዓብልካ ኣለካ ማለት እዩ። ሕዙ ኣብዚ እታ ሃገር ሕዚ ዘላትሉ ኩነታት ትሪኢ ኢኻ ናይ ፀጥታ ኩነታት ካልኦት
እቲ ነቲ ኩሉ ሓበሬታ ዘዛርብ ዝነበረ እዚ ነቲ ገለ ካብቶም ነቲ ዝሓለፈ ዝዛረብ ዝነበረ እዚ ነይሩ መራሕቲ የብላን ትግራይ ብስራት ቶቴሊ ዘትሩስ እዚ መራሕቲ የብላን ዝብል ዘሎ እቲ ዳዊት ከበደ ዝበሃል እዩ ገለ ካብቲ ጌታቸው ረዳ እዩ ነዚ ዳዊት ገብረእግዚአብሔር ዝበሃል ኣትሒዝዎ ዝብል ዘሎ እዩ ስምዕዎ እስከ ንእሽተ ኣያዝ የብላ ኣብ ዝሕዚ ሰዓት ትግራይ ኣያዝ የብላ እያ መራሕቲ የብላን ክብለካ እንተለኹ ስኢሎም ተዓጂቦም ዝንቀሳቀሱ ወይ ሽሞም ኣብ ቲተር ዘሎ ወይ ድማ ካብ ፌደራል መንግስቲ ዝምደበሎም ባጀት ኣሎኬት ዝገብሩ ናይ ኢኮኖሚ ምንቅስቃስ ኩሉና ምስ ውዕሊ ፕሪቶሪያ ተተሓሒዙ እዩ ናይ ኢትዮጵያ ሃዋህው ተበላሽዩ ዘሎ ኢሎም ዛዕባ ዘልዕልዎ እሞ ውዕሊ ፕሪቶሪያ ንሕዚ ዘላቶ ኢትዮጵያ ዘላቶ ህልው ኩነታትን ርክብ ኣለዎም ዶ የብሎምን ክበሃል ይከኣል ማለት ፕሪቶሪያ ስምምዕነት ዘፍርሶ ካምፕ ኣሎ እዩ ማለት ብነጥብ አንጻር ትግራይ ጥራሕ ብምስላፍ ካሊእ ዘተኣሳስር ዕላማን ሸቶን ዘይብሎም ግን ንትግራይ ምጥፋእ ጥራሕ ዝተሓባበሩ ሓይልታት ነይሮም ኣለዉ እና ብኡ ምክንያት ናይ ፕሪቶሪያ ስምምዕነት ኣብ መንጎኦም ሓወእቲ እዩ ክበሃል ይኽእል እዩ ግን ነቲ ኣብ ኢትዮጵያ ዘሎ ፀገም ኩሉ ንፕሪቶሪያ ስምምዕነት ምሃብ ግን ትክክል ይኮነን ኢለ እየ ዝሓስብ እቲ ሃገር ፀንሐ ፀገም ኣለዋ እዩ ዋላ እቲ ሕዚ ዝንሪኦ ምፍርቃቅ ኦር ምፍልላይ ኣብቶም ናይቲ ጀኖሳይዳል ሓይልታት ኣክሴስ قدم يلوز نبرة نابنت بس عبين شعبيان قدمت ناي بريتوريا سمعنا تون حد أجمعتني روموم يوم زخون أرتكل كل شجر نايتي بوليتيكا وتفشنا قاتي مومزلونا بشعبيا كتقعون يوم زفتنو الزجن كاب زيرو استبقى سيكونن نشتري أرتكل صحيفني أنا February 2021 تي عبين إساياس زجت أمم challenge أمونجو أم زلو أجمع مفتاح زخدو من قدنن قالوا تقديات نزل علماتي بالإنجليزية استحفا بإثيوبيا إنسايت تحت ما أرتكلين يرونا شعون تريون يرخيخ مالت تسأقم يرأني رؤي نتقرأ متفاق رح سلزنغراتي متحوار شعبي أخا أبز تخعل متأن exploit كقبري تقرني نتنا إثيوبيا تايتو ليو تقجلة تشاف قجلة بدي سوا زلو تشاف قجلة تنا إثيوبيا ريسورس كله بستخ على متن ببزح معه خبوم أنت نمقبر استفلا لي مقنعات نفترة يحتتني رؤي مالت ندادي وهابني مسارحي يقولس إيك ساتينيروم كوتي نبروم من إيد حدا موت كوي أزيهم كهلت موت كوي مايتو مجمرة حدا مليون تقراوي أهليكا أبكي بحزب تقراي زخل فخران دانكيران تتقامو تفيو سرخام ليوكا أتكهار راديفكا كابز عبي وردت حفرت يلا زي قاتا دك حزبي عطفي خاصات قص المحساب لعليو عندنا نزيم هسانا زي ما سخان هيوتا خسر أمريكا مسمو حجز النيلكاس أمريكا حزيلاتك زور زلاق سابين معنا خطأ وحسنة توني كتبل قدامي تزابتي كرايتيرا زحاتتتا وحسنة ناي توم نسلام زاتيو ندلل لنا إلى تاريخ ممر اليوم هذا السنة قد كاب قدامي دحرأي بتناي تمال كاب ألوف تاريخهم كند زمهر حجونا له قدوالهم يفحروا المن بحالمون زي كون قبري حلنا عباي هاقر سخلينا بحري دمو مسينا يوم كاب تنكبو نبري عباي رحبوا حدي رايا أمري علمنا شعبية خمتنا يتمال عندنا شعبية خمتنا يتمال دحنتنا نفسها عتيطوة سلازي أنا انتهي بالنظام تيد تلساتينيروم تيد مسحالين دي تيد عرفتكوي بزيوم كخلو لك أماوتا بحجي لنا نيرنا وياني كم أماوتا دمونا انجوان كتفي إلا نيرنا تافز أنا سكير حاج أبقى كفال تحسنا تغسنا نيرنا دمونا انجوان أماوتا ناي انجوا دمون تاي أتقورا تنكف قدف تنكف بالسراتي أتغطلا ويانا كما سيتويشن هذا الله أزيو أيتموت أيسر كنتات يا زلمة حزبنا ينبران ده رجل تقدر رجيتهم كهدي كلهم من البعض هجي من تاع أتيم الله حلفتنا يمد نجار أتكوريدنا أنت الناس زخلوا من سي تجراس نيتنا أنت هذا عتك تورد تونكم قديمكم زي تورد قبلنا أنت هذا نكبر تعويتنا نبرلا ما عندنا كراي زلمة ميد عايزين فلوس أرمي فلاو فلوس هذا فيديو دي عبد حلفة فيديو غير نيرة
تا فول ستوري هابكم من زي أقوال زي 4 تانكا قاتيلي لا تزاريبا نيرا انتخونه ناتي زانتايو ناتي تاريخ يا سريقات النيلو أنا سكرمي زبلني أبز حلفة بزح فيدباك اليوم يبكمني 4 تانك دي كونسي من البات ناتوم تانك تاتكات إلى خي تغوني لكم نيركم اتزقرم كنتات كي نبعلا وتحدر وناي وتحدر نيراقم برت وناي نبرانيلو لذي أيكون تانك تاتكات سي كابتوم أبتي مسانا تسليفا نيرا برت كناي نبرانيلو اتي إذا استهرمتوني لتغك أدميزر لودي إذا استهرمتون أي تخيل تباهيلا خلا كشيء مسكدة يا هاريما إذا زي تانكتات تقاصيلو زبلو زلو أنا يجيريو بمبعد أمونغوم تاريخ كم تسرارقون حد حدهم أوشت أو كنتاتهم زقات أما مخاني تزارب زلهم أنا سناي بحكي تقريمه على تك تزارب كلا نورمال لاكس إندي زت عم تزارباناتا هجيكن زيادة بيكتشر كابوشتهم بعلم أو تيومه I think نزا فيديو زياد محجمتي لكم نيره نتو كنتات صبو جراس لتقول ترايو ኣብ ዓለም እንፍለጠሉ ሕዚ ብሓሶት ፍልፍልን ካብ በራሕቲ ሕዝን ካብኡ ብሰይጣናዊ ቅንኢ ቀዳሞት መንፈሳዊ ቅንኢ ዘይብልና ካብኡ ቀፂሉ ድማ ብስርቂ ብግዕዝና እዚታት ባይዞ ስርቂ ሕዋት ኣብዚ ናይ ለለቅነ ዝካየድ ዘሎ ማለት እዩ ብዝናይ እስራኤል ንኸይንዛረብ ዓቕልን ትዕግስትን ጌርና ትም እንዲነልና ነርና ገለ ሰባት ግን ከም በዓል ነሽነሽን ከም በዓልቲ ይከኣሉ ዝበሃሉን ብሓፈሻ ናይተን ተቃወምቲ ሶሻል ሚድያ ንክትዛረብ የገድዳኻ ማለት እዩ እንታይ ክብል ደሊ ሕዋት ትማል ደጀና ሓውና ኣቦ 4 ቆልዑ ብተቃወምቲ ቀቲሎም ከም ደይ ደረበይዎ ሕጂ ኣብ ነብሶም ምስ በፃሓቶም ህግደፍ ከም ዝገበራ ድናበሩ ነዚ ሰብ ብፅብፅ ኣብልዎ ኣለዉ ማለት እዩ ይሕዋት ሓደ ነገር ክርዳእኩም ዘለዎ ቀዳሞት ድቀተሉ ንሶም እዮም ሕጂ ኣብታ ነብስኻ ምስ በፀትካ ዘይስነኻ ሓፃ ቆርጡም ዝበሃል የለን ኣነ ዝብል ዘለኹ ፅቡቅ ጌርና ፅቡቅ ተጋቢርና ኣይተባሃልናን ክርዳእኩም ዘለዎ ግን ኣብ ናይ ደንበ ተቃውሞ ደቂ ጫዓት ተወሪሖም ኣብ ደንበ ደገፍ ዘለውን ኩላትና ደቂ ጫዓት ተወሪሕና ማለት እዩ ሓንቲ ዕጫናኻ እዚ ዘጋጥም ነገር ዘሎ ጥራይ እዩ ኣይፋል ነዚ ከይበልኩም ኣብ መንጎ ኣትኩም ክዓብ ተፈተንኩም ፅቡቅ ዳ እምበር ህግደፍ ቀታሉ ዶ ገለ ቀታሉ ይብልኩም ንስኹን ማዕረግኩም ትኸልሱ ዘለኹም ኩሉ ብጭብጥን ብሓቂ ናብ ተሰኒድ ንሪእኩም ኣለና ማለት እዩ ካብዚ ወፃእ ግን ንፈርሓሉ ኣብነት የለን ማለት ስጋዕ መውዳእታ ንቅፅል ኢና ና ዩቱበርስ ክትኮን ሂወትካ ዝኣክርሲ ሂወትካ ዝኣክርሲ ንበዓል ወዲ ድሩይ ينو منايزيو مسحاق خطكون سب عما أدام بسحاق 4 قلوة وليدك أبكم زود قديف كام ندكها كيد زي ود قريبين كم خان حبير الناس لزلو ولا ود قريب ود أدام كفالكم سنة سكانا يا في كفالكم سنة سكانا أستراليا بكم حبونا قد نوى بصوتنا مولايكم الدياسبورا عدنا انتم نورا قاردين نورا دعوانكم صورا أزي حنت نقر كنزارب زلنا فيلمون كبلا تصنحي زموز زل سبيو نبحكي بزعبا هي ودك سبات تقد سنة تغينو بيمان يقوم بساقام أبزوان زي سبق قتل انسساب زقتلو هما كسم عكاز قبويو سلازي إذن مقتال زقزقز زلو حبرة سب مجمريا نسي تارجت كون زلو نتقتل دي كوننا بحق نقرب أب يوتيوب كفيلو أجوخا بلو نتبلو هرمو أب زيادة ما اتي دقافي زبال وي مستمنقس زلو زخوني يخون هرمو زبالي لنفس غمان ككلاغلاي كالن ننوح وان بتزدر بز نبر آمان أب جيسن يخون أب كالي السبت سلازي رخبي أملاخ مسجن كساب حجنبر اتزق في التنز نبرة تزهق أنز نبرة كساع كندي حدا جنيا مخانو أب كندا وكون حدا عبس باي بز حزن من قدي حقوقي بام كودغون كندي أصابوت كدمي كوريناينا سلازي موتو ده أب إسرائيل كندي زي ما يتميم زي حج ما يتزلوجن كم زي فلويك محجي زي قاطع ما جير كاس جبر زلو حكله مجمريا دحرينا يبحك هوتنا يسب زي قد سكا خوينو كلتي وجن نبقى سقي بجس تجركا أب أولا كابت أولا أي واتسان أنت الكلام بيت فردي خاطر فتح زلك كم بري ويكاب حقه من قدي بيت فردي كسيسكا نسأل يخا أب حقي خاطر حنكو زلك كم بر بتروح يسكا أب قدامي علم مسيخا ببترم بعنشيتن
ብፍላይ ኣብ ሽቱትጋርት ዝተሓፀ ዕንጨይቲ ይኹን መሳምር ይኹን ካልእ ዝረኣይዎ ናይ ብሓቂ ከም ዘሰንበዶም እቲ ኩነታት ድማ ዶክመንት እዩ ኮይኑ ዘሎ ስለዚ ኣገይ እዚ ኩነታት እዚ ንስኻ ንስኽ ዘይኮነ ሂወት ሰብ እዩ ዝሓልፍ ዘሎ ሂወት ሰብ እዩ ዝብደል ዘሎ ነፍሲ ወከፍ ሰብ ብሂወት ዝግደስ ሰብ ነዚ ኩነታት እዚ ጠጠው ንኽብል ክፅውዕ ክኽእል ኣለዎ ንካሰሰሉ ክትካሰስ ትደሊኻ ቤት ፍርድታት ተቐሪብልካ ኣሎ ብሕጋዊ መንገዲ ክትካሰስ ትኽእል ኢኻ ንፀላኢኻ እዚ ነዚ ኩነታት ዝጉስጉስ ዘሎን ቀዳማይ ንሱ ምናልባት ሎሚ እንተዘይኮነ ፅባሕ ንጎ ክርሳዕ የብሉን ንባእሲ ሕጂ እውን ብዙሕ ርየ ኣለኹ ሕነክን ፈዲና ኣጆኻ ሕንዩ ዘይፈቲ ወዲ ኣድግ እናበልካ ዝጉስጎስ ዘሎ እቶም ከምኡ ዝብሉ ኣይክገብርዎን እዮም ንካልኦት ኣብ ስምዒት እትዮም ካልኦት ገይሮም ንሓደ ጎዲዮም ንሓደ ደስኪሎም ንሓደ ዘኽቲሞም ንባዕሎም ግን ኮፍ ኢሎም ክቕፅሉ እዮም ኣብ ዩቱብ ምዝራብ ክቕፅሉ እዮም ስለዚ ክንጥንቀቕ ኣለና እቲ መንእሰይ ግዳይ ናይ ከምዚ ንኸይትኸውን ክትጥንቀቕ ኣለካ ጥራይ ክብለካ ዝደሊ ካልእ ካብኡ ሓሊፈ ክብሎ ዝደሊ የለን ኣብዚኣ ሓንቲ ቪድዮ ኣላ ንዳያስፖራ ዘገዝ ኣለና ዝተደርፈት ደርፍላ ኬትኩም ፈለው ግበርዋ ኣለና ሬኮርድ ስያ ዘላ መስለኒ ጥዕምቲ ደርፊያ ብዛዕባ ዘሎ ንፅቡቕ ነገር ዳ ክንጥቀመሉ እቲ ሚድያ እምበር ንሕማቕን ንባእስን ወይ እውን ንፀርፍን ንሕሜታን ዝጥቀመሉ ንዖም ፈለው ከይገበርና ፅቡቕ ስራሕ ንክገብሩ ዝፅዕሩ ዘለው ንዖም ክንድግፍ ኣለና እናበልኩ ናይ ሎም ኣርስታ ብዝኽውድየ ከም ወትሩ ነፍሲ ወከፍና ኣብዚ እዋን እዚ ኣብዚ ዓመት እዚኣ ኣብዘን ዝመፃ ዘለዋ ሓደ 10 መዓልቲ ድማ ብዙሕ ኣሰካፊ ነገር ክንርኢ ስለ ንኽእል ፕሊስ ተጠንቀቑ ኣብ ስምዒት ኣይትእተዉ ናብ ዝኾነ ይኹን ሕማቕ ነገር ድማ ኣይትውፈሩ በዚ ኮይንካ በዚ ኮይንካ በቲ ኮይንካ በቲ ኮይንካ ደይኮነስ ዝኾነ ሰብ ሂወት ከተጥፋሉ ትኽእል መድረኽ ኣይኮንካን ዘለኻ ሎሚ ንፀላኢኻ ብሓሳብ ክትገጥሞ ትኽእል እንተዘይደለኻ ድማ ንዕካዮ ክትከይድ ትኽእል እዚ ኣብ ደገ ኣብ ምዕራባዊ ዓለም መፂኻ ናይ ብሓቂ ብሓይሊ ክሰዕሮ የተልካ ድማ ኪድ ኣብቲ ዘሎ ከይድካ ተዋግኣዮ እንድሕሪ ፖለቲካዊ ለውጢ ክተምፅእ ደሊኻ ብሓይሊ እየ ዝኣምን ድሕሪ ኢልካ ኣብ ቦቱ ኬድካ ተዋግኣዮ ኣብ ኤውሮጳ ዘሎ ይኮነን ፀላኢኻ ፀላይ ናይ ብሓቂ ፖለቲካዊ ለውጢ ከተምፅእ ተደሊኻ ኣብ ኢትዮጵያ ድዩ ዘሎ ኣብ ኤርትራ ድዩ ዘሎ ኣብ ሱዳን ኬድካ ኣብኡ ግበር ኣብዚ ዘሎ ሰላማዊ ህዝቢ ብሓይሊ ዝኾነ ነገር ለውጢ ከተምፅእ ትፍትን ዘለኻ ድማ ኣይሆፕ እቲ ሰብ ካብዚ ነቅሑ ኣስተውዒሉ ንክኸይድ እዚኣ ጥራይ ክብለኩም ዝኽእል ካብዚ ወፃኢ ዝኾነ ምክሪ ክብ ኣይክልኒ ንጠንቀቕ ነስተውዕል ጥንቅቕ ኢልና ንኸይድ ሕማቕ ክንሰምዕ ሕማቕ ክንርኢ ኣይንደልን ኢና ብኩሉ ወገን ዝግበር ተመሊሱ ንኤርትራ እዩ ዘፅርፍ ዘሎ መን ይገብረሎ ብዘይገድስ ሽም ኤርትራን ታሪክ ኤርትራን ህዝቢ ኤርትራን እዩ ዝዋረድ ዘሎ ደቅኻ ቤት ትምህርቲ ይኸዱ እንተለዉ እንታይ የጋጥሞምኩም ዘሎ ትርእዩ ኣለኹም እዚ ኩሉ በኣስን ገለመለ ንዓታቶም ሓደ ዓብይ ተፅዕኖን ሽግርን ይፈጥሮም ኣሎ ዝኾነ ፖለቲካዊ መፍትሒ ድማ ኣይኮነ እናበልኩ ናይ ሎማር ሰብ ዝኽውድየ ላይክ ግበሩ ሰፖርት ግበሩ ምዛ መልእኽቲ ክገድፈ ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ መጀመርያ ነቲ መቑሸሽ ናቶም ኣክንዲ ናይክ ጫማ ወይ ኣይፎን ቴሌፎን ክገዙ ዝፍትኑ ናይ ናይክ ብርኪ ወይ ናይ ኣፕል ብርኪ ንክገዙ ብመንገዲ ስቶክ ማርኬት ክምህሮም ኣለና ምክንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ ካልኣይ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና ኣርኣያ ክንኮኖም ኣለና ሳልሳይ ድማ ፅባሕ ንጎ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ንእምኖም ኩሉ ግዜ ድማ ንምሃሮም ነዚ እንተርኢናዮም ንሙሉእ ሂወቶም ክቕፅልዎ እዮም ነዚ ክሕግዝ ዝኽእል ፕሮግራማት ኣለና ተጠቐሙሉ ይብለኩም